ታሪክና ዝጅምር ኣብታ ኩሉ ግዜ ተኣምራትን ሓደጋታትን ዝተመልኣ ደሴት ተልእኾ እዩ። እዛ ደሴት ብፍጥረታትን ሰሓብቲ ሓደጋታትን ዝተመልኣ ረዓዲ ዝነገሰላ ቦታ እያ። ሰባት ካብዞም ፀገማት ንምድሓን ኣብቶም 7 ዘይፈርሑ ዝበሃሉ ጀጋኑ ይምርኮሱ ነበሩ። እዞም ጀጋኑ ብሓይሎም ኣዝዮም ዝተኣማመኑ ትዕቢተኛታትን እዮም። ሓደ መዓልቲ ንሓደ ክፉእ ድራጎን ስዒሮም ንሓደ ኣብ ግቢ ተኣሲራ ዝነበረት ልዕልቲ ኣድሓኑ። ኮይኑ ግን መልክዓ ምስ ረኣይዋም ጠንቋሊት ክትከውን ኣለዋ ኢሎም ተዳገጹላ። እቲ ዝገበርዎ ድማ ዓብዪ ጌጋ ነበረ። እታ ዝተላገጹላ ሰበይቲ ተራይ ነበረትን። ንሳ ባዕላ እታ ልዕልቲ ተልእኾ ነበረት። ብትዕቢቶምን ጭካኖኦምን ተቆጥዐት። ከም መቕፃዕቲ ድማ ኣብ ልዕሊ 7 መርገም ኣውረደት። ካብቲ ዕለት ጀሚሩ ዝኾነ ሰብ ክጥምቶም ከሎ ናብቲ ሓፀርቲ ቀጠልያ ድኽታት ክልወጡ ገበረት። እቲ መርገም ዝስበር ድማ ካብታ ኣብታ ደሴት ዘላ ኣዝያ መልክዐኛ ጓል እንተተሳዒሞም ጥራይ እዩ። እዚ ድማ ንዕኣቶም ዓብዪ ፈተና ኾኖም። ብኻልእ ወገን ድማ እታ ደሴት ንግስቲ ረጂና ኣብ ቤት መንግስታ ኮይና ንሓደ ፍሉይ ኦም ትጥምት ነበረት። እዚ ኦም እዚ ፍረ ዘይኮነስ ምስጢራዊ ቀይሕ ጫማ እዩ ዘፍሪ። ረጂና ብጽባቐ ናይ ዘለኣለም ንእስነት ዝተወሰደ ሰበይቲ እያ። ኣብ መስትያት ገጻ ክኣርግ ከሎ እናረኣየት ትጥሕን ነበረት። ነፍሲ ወከፍ ካብቶም ቀይሕቲ ኣእዛን ክትክፍ ከላ ግን ሓንቲ እኳ ክትቅይራ ኣይከኣለትን። ብሕርቃን ተላዒላ ድማ ነቶም ጫማታት ክድብረዩ ኣዘዘት። በታ ለቲቲኣ ድማ ስነዋይ ዝተባሃለት ንእሽተን ቆልዓ ናብቲ ቤተ መንግስቲ ረጂና ሸሊኳ ኣተወት። ስነዋይት ከምቲ ኣብ ዛንታታት ንፈልጣ መልክዐኛ ኣይነበረትን። ኮይኑ ግና ትብዓት ዝተመልኣ ጓል እያ። ኮይኑ እውን እቲ ዝጠፍኣ ኣቦኣ እቲ ጻዕዳ ንጉስ ዝብል ኣሰር ትደሊ ነበረት። ኣብቲ ቤተ መንግስቲ እናተሓብአት ከላ ሓደ ካብቶም ናይ ዕንፀይቲ ድቢ ኣገልገልቲ ረጂና ክርእያ ቁሩ ተረፎም። ስነዋይት ኣብ ትሕቲ ሰደቓ ተሓቢኣ ከላ ግን ሓደ ምስጢር ረኸበት። ስነዋይት ኣብ ትሕቲ ሰደቓ ዝተሓብአ ናይ ኣቦኣ መዘከርታ ረኸበት። ኣቦኣ ኣብቲ ጽሑፍ ንንግስቲ ረጂና ክምርዐዋ ከሎ ብመልክዓ ተታሊሉ ከም ዝነበረ ገሊጹላ። ረጂና ጠንቋሊት ምዃና ምስ ፈለጠ ንስነዋይት ንምድሓን ርሑቕ ከም ዝሰደዳን ንሱ ግን ብረጂና ተታሒዙ ከም ዘሎን ጸሓፈ። ነቶም 7 ጀጋኑ ድለዮም ንሳቶም ጥራይ እዮም ዓድና ከድሕኑ ዝኽእሉ ዝብል ሕድራ ኣንቢቡላ። ስነዋይት ነቲ መዘከርታ እናንበበት ከላ ዓይና ናብቲ ምስጢራዊ ኦም ጫማ ወደቐ። ረጂና ክድርበዩ ዝኣዘዘቶም ቀያሕቲ ጫማታት ብተኣምር ኣብ ኣጋር ስነዋይት ተኸደኑ። ኣብቲ ሰዓት እቲ ስነዋይት ካብቲ ዝነበረቶ ትርኢት ተለዊጣ ናብታ ዓለም ዘላ ኣዝያ መልክዐኛ ልዕልቲ ተቐየረት። ረጂና ነዚ ምስ ረኣየት ሓዝዋ ኢላ ጨደረት። ስነዋይት ብመጥረጊያ በሪራ ካብቲ ቤተ መንግስቲ ሃደመት። ረጂና ብሕርቃን ተናወፀት። እቲ መስትያታ ድማ እታ ኣዝያ መልክዐኛ ጓል እታ ቀይሕ ጫማ ዝረገጸት እያ በላ። ረጂና ሓይላ እናደኸመ ገጻ ድማ እናኣረገ ይኸይድ ስለ ዝነበረ ብዝኾነ ዋጋ ነታ ጓል ክትረኽባ ቆረፀት። ናብ ፕሪንስ ኣቨረጅ ዝተባሃለ ርእሰ መጻውቲ ሰብ ከደት። ረጂና ድማ ከምዚ ብምባል ሓተተቶ ነታ ጫማ ዝሰረቐት ጓል ኣምፅኣለይ እሞ ኣነ ድማ ንበዓል ልደትካ ክትከውን መልክዐኛ ጓል ክበካ እየ ብምባል ኣስሕተቶም። ስነዋይት ድማ መንገዲ ጠፊእዋ ናብቲ ገዛ እቶም 7 ድንክታት በፅሐት። እቶም ድንክታት ጠንቋሊት ዝመፀቶም መሲልዎም ክዋግኡ ተዳለዉ። ኮይኑ ግን ማዕጾ ምስ ከፈቱ እታ ኣዝያ መልክዐኛ ጓል ቀይሟ ረኣይዋ። ኩሎም ብድንጋፂ ኣፎም ከፈቱ። ሃንስ ዝተባሃለ ድንኪ ግን ከይረኣያ ብመጠጢ ሽጋር ወቂዑ ኣውደቓ። ስነዋይት ምስ ነቕሐት እቲ ጫማ መልክዓ ቀይርዎ ስለ ዝነበረ ንባዕላ እኳ ኣይለለየቶን። ስነዋይት መንነታ ንምሕባእ ስማ ልዕልቲ ቀይሕ ጫማ ምዃና ነገረቶም። እቶም ድንክታት ኣስማቶም ክነግርዋ ከለዉ
ኣቦ ኣዝ ነገራ 7 ጀጋኑ ምዃኑ መለለየቶም መርሊን ዝተባሃለ ድንኪ እቶም ጀጋኑ ስራሕ ከም ዝወዝሖም ንሱ ግን ኣቦኣ ንምድሓን ከም ዝሕግዛ ቃል ኣተወላም ስኖ ዋይት ምስቶም ድንክታት ሓድሽ ህይወት ክጅምር ግድን ኮነ ስኖ ዋይት ድማ ናብቲ ናይ ቀደም ትርኢታ ክትምለስ ስለዝደለየት ነቶም ጫማታት ክተውፅኦም ፈተነት ኮይኑ ግን ክወፅኡላ ይኽእሉን ስለምንታይ እዮም እግሪ ተጣዊቖም እንዳበለት ተጨነቐት ኣቦ እንተረኺባቶ እኳ በዛ ሓድሽ መልክዓ ክለልያ ከምዘይኽእላ ተገንዘበት መርሊን ድማ ኣብ ቤተ መንግስቲ ኮይኑ ምስጢር እቲ መርገም ክፈትሕ ይቃለስ ነበረ ጉዕዞ ስኖ ዋይትን ድንክታትን ንንጉስ ንምድሓን ጀመረ ኣብ መንገዲ ወታደራት ፕሪንስ ኣቨረጅ ከበባ ገበረሎም እቶም ድንክታት ሓፀርቲ እኳ እንተኾኑ እቲ ናይ ቀደም ጅግንነቶም ግን ገና ውሽጦም ነበረ መርሊን ብጥንቋልኡ ጃክ ድማ ብሓይሊ ሰይፉ ክከላኸሉ ጀመሩ ስኖ ዋይት ድማ ብትብዓት ነቶም ድንክታት ኣገረመቶም እቲ ኣብ መንጎ መርሊን ስኖ ዋይትን ዘሎ ፍቕሪ ክጅመር ጀመረ መርሊን ንስኖ ዋይት በቲ መልክዓ ጥራይ ዘይኮነስ በቲ ሕያዋይ ልባ ክፈትዋ ጀመረ ስኖ ዋይት ግን ትጭነቕ ነበረት መርሊን እታ ናይ ሓቂ ስኖ ዋይት እንተፈሊጡ ዘይከፍቅረኒ ይኽእል እዩ እናበለት ትስከፍ ነበረት ሓደ መዓልቲ መርሊን ኣብ ሓደጋ ምስ ወደቐ ስኖ ዋይት ድማ ንነብሳ ኣብ ሓደጋ እቲዋ ኣድሕነቶም እዚ ድማ ሓቀኛ ጅግንነት ኣብ ልቢ ምዃኑ መስከረም ረጂናም ሓይላ ናደኸመ ስለ ዝኸደም ንኣቦ ስኖ ዋይት ንምጥቃም ወሰነት ጓልካም ነቲ ጫማ ሒዛ እንተዘይመፂኣ ህይወትካ ኣብ ሓደጋ እዩ በለቶም እቲ ጻዕዳ ንጉስ ግን ንጓሉ ንኽትጠንቀቕ ይጽሊ ነበረ ረጂናም ብሓይሊ ጸሊም ጥንቆላኣ ጌራም መላእቲ ደሴት ብጸልማት ክሽፈን ገበረት ከምኡውን ስኖ ዋይት ንኣቦኣ ንምድሓን ግዜ ከም ዘይብላ ተረድአት ፕሪንስ ኣቨረጅ ንስኖ ዋይት ተታሊሉ ናብ በዓል ልደቱ ክወስዳ ፈተነ መርሊን ግን እቲ ውዲ ስለ ዝፈለጦም ንድሕሪት ተመሊሱ ክከላኸለላ መፀ ኣብቲ ሰዓት እቲ ስኖ ዋይት መርሊን ብሓቂ ከም ዘፍቀራ ኣረጋገፀት ድንክታት ኩሎም ተሓዋዊሮም ነቶም ወታደራት ሰዓርዎም ኮይኑ ግን ረጂና ባዕላ ክትመፅእ ምዃና ኣይፈልጡን ነበሩ ረጂናም በኣካል ተገሊፃ ንስኖ ዋይት ክትሕዛ ፈተነት መርሊን ንስኖ ዋይት ንምድሓን ኢሉ ኣብ ቅድሚ ረጂና ተጋረደም ረጂናም ብሓይሊ ጥንቆላኣ ንመርሊን ክትቆትሎ ቁሩ ተረፋም ስኖ ዋይት ብንብዓት ኮይናም መርሊን ትግደፈኒ እናበለት ጨደረት ኣብቲ ሰዓት እቲ ጫማ ዝያዳ ክበርህ ጀመረ ስኖ ዋይት ዓብዪ ውሳነ ክትውስን ከም ዘለዋ ተረድአት ረጂናም ነቲ ጫማ ሃብንሞም ኣነ ድማ ንቦኽን ንመርሊንን ክፈትሖም እየ በለታ ስኖ ዋይት ነቲ መልክዓ ከምትስእኖ እናፈለጠት ነቶም ቀያሕቲ ጫማ ካብ እገራ ኣውፃቶም ኣብቲ ሰዓት እታ መልክዕኛ ልዕልቲ ጠፊኣ እታ ትርቢት ዝነበረት ተራ ስኖ ዋይት ተመልሰት ረጂናም ብላግፃ እናሰሓቐት ሕጂ መን ከፍቅረኪ እዩ በለታ ረጂናም ነቶም ቀያሕቲ ጫማታት ረገፀቶም ኮይኑ ግን እቲ ጫማ ንሓቀኛ ውሽጣዊ ባህርያ ስለ ዝፈልጦም ንረጂና ናብ ሓንቲ ኣዝያ ኣረጊት ዘፍርሕ ትርኢት ዘለዋ ጠንቋሊት ቀየራ ረጂናም ሓይላ ጠፊኡ ናብ ሓመድ ተለወጠት እቲ ናይ ጸልማት ቤተ መንግስቲ እውን ክፈርስ ጀመረ ስኖ ዋይት ንኣቦኣ ካብቲ ማእሰርቲ ኣውፃኣቶም መርሊን ንስኖ ዋይት ኣብታ ናይ ቀደም ትርኢታ ረኣያ ስኖ ዋይት ክተሓፍር ከላም መርሊን ግን ፍሽኽ ኢሉ ኢዳ ሓዛም ኣነ ዘፍቀርኩኺ ብሰንኪ መልክዕኺ ኣይኮነን ብሰንኪ እትን ህይወተይ ዘድሓነ ጅግንነትከ እዩ በላም ስኖ ዋይት ሕጂ ብባዕላ ክትተኣማመን ጀመረት ሓቀኛ ጽባቐም ኣብ ውሽጢ ልቢ ምዃኑ ኩሎም ተረድኡ ስኖ ዋይት ንመርሊን ሰዓመቶም እቲ መርገም ንምስፋር ዘድሊ ዝነበረ ካብታ ኣዝያ መልክዕኛ ጓል ዝወሃብ ስዕመት ዝብል ቃል ተፈጸመ ምኽንያቱ ስኖ ዋይት ብውሽጣዊ ልባ እታ ኣዝያ መልክዕኛ ጓል ነበረት ኣብቲ ሰዓት እቲ መርሊን ካብታ ሓፂር ቀጠልያ ድንኪ
ናብቲ ናይ ቀደም ጅግና መልክዕኛ ሰብ ተለወጠ። እቲ ናይ መርሊን መርገም ዝተሰብረ እቶም ካልኦት 6 ድንክታት እውን ናብ ሰባት ተመልሱ። ትዕዊቶም ጠፊኡ ብትሕትና ተመልኡ። ደሴት ተልእኾም ዳግማይ ሰላም ረኸበት። እቶም ጀጋኑ ሕጂ ንህዝቢ ብሓቂ ልቢ ከገልግሉ ቃል ኣተዉ። እቶም ዓዲ ሕጂ ብዛዕባ ጽባቐ ዘለዎ መረኣያ ተቐየረ። ሰባት ንሕድሕዶም ብተግባሮም ክመዛዘኑ ጀመሩ። እቶም 7 ጀጋኑ ድማ ትዕቢት ጥፍኣት ከም ዝኾነ ንኹሉ ሰብ ክምህሩ ጀመሩ። ስነዋይት ሕጂ ጀግና እታ ደሴት ኮይና ኣላ። መርሊንን ስነዋይትን ሓድሽ ጉዕዞ ጀመሩ። ኣብታ ደሴት ተልእኾም ገና ዝተረፉ ጸገማት ንምፍታሕ ብሓባር ክሰርሑ ጀመሩ። ስነዋይት ጫማ የድልያን ነበረ፣ ምክንያቱ ድማ ብሩሑስ ልባ ኩሉ ሰብ የፍቅራ ነበረ። ኣብታ ደሴት ተልእኾም ዓብዪ በዓል ገበሩ። ጻዕዳ ንጉስ ንኩሉ ሰብ ፍቕሪ ካብ መልክዕ ይሕይል ብምባል መረቖም። ጀጋኑና ሕጂ ብሰላም ይነብሩ ኣለዉ። ጸልማት ረጂና ንሓዋረ ጠፍአ። ብከምዚ መልክዑ እዚ ታሪኽና ውዙ ይውዳም። እዚ ዛንታ እዚ ዝምህረና ሓቀኛ ጽባቐ ኣብ ውሽጢ ልቢ ከም ዘይርከብን ትብዓት ድማ ንመርገም ከም ዝሰብርን እዩ። ከምዚኦም ዝኣመሰሉ ቪድዮታት ሸሽዑ ክወጽአኩም ተደሊኹም ንቪድዮ ላይክ ንቻናላይ ሳብስክራይብ ብምግባር ሓግዙኒ። ክሳዕ ብኻልእ ቪድዮ ንራኸብ። ሰላም ኩኑለይ።